ሰላም ዝኸበርኩም ተኸታተልቲ ናይዛ ቻነል፣ ከመይ ቀኒኹም? ሎሚ ድማ ከምቲ ልሙድ ንዓኹም ዝኸውን ኢልና ዘዳለናዮ መደብ ናባኹም ከነብሎ መጺና ኣለና። ናይ ሎሚ መደብና ምስ ሓደ ካብቶም ሓሙሽተ ሃብታማት ዓለምና ኮይኑ ተሰሪዑ ዘሎ ወናኒ ትካል LVMH ብራንድስ ወይ ከኣ ኣብ ትሕቲኡ ፍሉጣት ናይ ፋሽን ትካላት ከም ሉዊ ቪታን፣ ዲዮር፣ ቡልጋሪ፣ ሲፎራ፣ ሄነሲ ዝኾነ በርናርድ ኣርኖልድ ሒዝናልኩም መጺና ኣለና። ምሳና ጽንሑ። በርናርድ ኣርኖ ብ5 መጋቢት 1949 ኣብ ሰሜናዊ ፈረንሳ ኣብ እትርከብ ከተማ ሩባክስ ተወሊዱ። ካብ ካቶሊካዊ ስድራ ቤት ዝተወልደ ኣርኖ ካብ ግዜ ንእስነቱ ብስነ ምግባር ከም ዝዓበየ ይንገረሉ። ስድራ ቤት ኣርኖ በቲ ዝውንንዎ ሃብቲ ኣብቲ ኣብ ከባቢኦም ዝነበረ ማሕበረሰብ ጽልዋ ከም ዝነበሮም ይፍለጥ። ወላዲኡ ጂን ኣርኖ ኣብ ማኑፋክቸሪንግ ኢንዳስትሪ ይነጥፍ ከም ዝነበረን ከምኡውን ፌረስ ሳቪን ዝበሃል ኮንስትራክሽን ካምፓኒ ከም ዝነበሮን ይንገረሉ። ስለ ዝኾነ ከኣ በርናርድ ኣብቲ ናይ ስድራ ቤቱ ትካል ተመክሮ ብምድላብ ነቲ ሕጂ በጺሕዎ ዘሎ ደረጃ ዓቢ ባይታ ከም ዝኾኖ ይፍለጥ። ወላዲቱ ሜሪ ጆሴፍ ኣብቲ ግዜ እቲ ተጻዋቲት ፒያኖ ዝነበረት ኮይና፣ መብዛሕትኡ ግዜ ኣብ ናይ ስራሕ ገዛ ኣድሂባ ደቃ ኣብ ምዕባይ ተሕልፎ ምንባራ ይዝከር። ኣርኖ ናይ ትምህርቲ ጉዕዞኡ ኣብ ሩባክስ ዝርከብ ሊሲ ማክሰም ቫንደር ሜርሽ ዝጀመረ ኮይኑ፣ ኣብኡ ድማ ኣብ ማተማቲክስን ኢንጂነሪንግ ዘለዎ ድሌት ተገንዘበ። ድሒሩ ናይ ካልኣይ ደረጃ ትምህርቱ ኣብታ ኣብ ፈረንሳ ካብ ዝርከባ ላዕለዎት ኣብያተ ትምህርቲ ኢንጂነሪንግ ሓንቲ ዝኾነት ኢኮል ፖሊቴክኒክ ላዕለዋይ ደረጃ ትምህርቲ ወሰደ። ኣብ 1971 ድማ ብኢንጂነሪንግ ዲግሪ ረኺቡ ተመረቐ። እቲ ዝቐሰሞ ትምህርቲ ድማ ኣብ ጉዕዞ ቢዝነስን ምሕደራን ዓቢ መሰረት ከም ዝኾኖ ይፍለጥ። ኣርኖ ትምህርቱ ምስ ወደአ ብዙሕ ከይጸንሐ ናብቲ ናይ ኣቦኡ ናይ ኮንስትራክሽን ትካል ዝነበረ ፌሬዝ ሳቪኔል ተጸንበረ። ኣብቲ ትካል ኮይኑ ከኣ ንግዳዊ ብልሓቱን ስትራቴጂካዊ ኣተሓሳስባኡን ብቕልጡፍ ኣማዕበለ። ሓያል ጻዕሪ ድሕሪ ምግባር ድማ ኣብ 1971 ዋና ኣካያዲ ስራሕ ናይቲ ኩባንያ ኮይኑ ተመዘዘ። ኣርኖ ዝጥቀመሉ ዝነበረ ፈጠራዊ ኣቀራርባን ምፍጣር ዕድላትን ንዕቤት ናይቲ ትካል ብቕልጡፍ ክውስኽ ኣኽኢልዎ እዩ። ካብ 1976 ጀሚሩ ሓድሽ መደባት ብምሕንጻጽ ነቲ ትካል ኣብ ዝለዓለ ደረጃ ንምብጻሕ ተበገሰ። ኣብ ናይ ኮንስትራክሽን ኢንዳስትሪ ናይታ ሃገር ዓብላልነቱ ንኸርኢ ድማ ምስቶም ኣብቲ ግዜ እቲ ዝነበሩ መወዳድርቲ ናይቲ ትካል ኣብ ዓቢ ውድድር ኣተወ። ምስ ወላዲኡ ብዙሕ ድሕሪ ምዝርራቦም ድማ ኣብ ናይ ሪል ስቴት ማርኬት ክጽንበሩ ወሰኑ። እዚ ውሳኔ እዚ ከኣ ሓደ ካብቲ ዝዓበየ ውሳኔት ናይ ህይወታት ኮይኑ፣ ነቲ ሕጂ በጺሕዎ ዘሎ ደረጃ ሃብቲ ምኽንያት ከም ዝኾነ ይፍለጥ። ኣብ 1984 ኣዝዩ ወሳኒ ስጉምቲ ዝወሰደሉ ዓመት እዩ ነይሩ። እቲ ስጉምቲ ከኣ ነቲ ኣብቲ ግዜ እቲ ኣብ ዓቢ ፋይናንሳዊ ጸገም ዝነበረት ናይ ዓለባን ፋሽንን ኩባንያ ቡሳክ ሴንት ፌሬር ብምቁጽጻር ነበረ። እቲ ዕድጊ እቲ ነቲ ኣብ ቃልሲ ዝነበረ ግን ከኣ ፍሉጥ ናይ ፋሽን ትካል ክሪስቲያን ዲዮር ዘጠቓለለ ምንባሩ እዩ። ራእይ ኣርኖ ኣብ ልዕሊ ትካል ፋሽን ዲዮር ብሩህ ምስ ምንባሩ፣ ኣብ ናይ ፋሽን ኢንዱስትሪ ልዑል ተደላይነት ከም ዝረክብ እምነቱ ከም ዝነበረ ይፍለጥ። ነዚ ኣብ ግምት ብምእታው ድማ ኣዝዩ ብሉጽ ናይ ማርኬቲንግ ስትራተጂ ብምጥቃም ዕዉት ክኸውን ኣኽኢልዎ። ካብዚ ብምቕጻል ኣብ 1987 ዓመተ ምህረት ካልኦት ተወሰኽቲ ናይ ፈረንሳ ብራንድስ ከም ሉዊ ቪታን ከምኡውን ፍሉጥ ኣፍራይ ሻምፔን ትካል ሄነሲ ብምውናን ኣታዊታቱ ኣዛየዶ። ትካል LVMH ካብ ግዜ ናብ ግዜን ኣብ ትሕቲኡ ትካል ብምግዛእ ዕቤቱ ከርኢ ጀመረ። ኣርኖ ድማ ኣብቲ ትካል እቲ ዝለዓለ ብርኪ ብምውናን ከምኡውን CEO ናይቲ ትካል ብምዃን ስርሑ ቀጸለ። ኣብ መጀመርያ ተስዓታት ትካል LVMH ኣብ ናይ ፋሽን ኢንዱስትሪ ዘለዎ ዓብላልነት ንምቕጻል ሕጂ እውን ተወሰኽቲ ትካላት ክዕድግ ምንቅስቓሳት ጀመረ። ትካል LVMH ኣብ ትሕቲ ዋና ኣካያዲ ናይቲ ትካል ዝኾነ በርናርድ ኣርኖ ኮይኑ፣ ዝወነኖም ብራንድስ ከባቢ 75 ምዃኖም ዝፍለጥ ኮይኑ፣ ሓደ ካብቶም ዝለዓለ ላግጀሪ ኣቑሑት ዝሸይጥ ትካል ክኸውን ኣብቂዕዎ እዩ። ገለ ካብቶም ንሱ ዝውንኖም ትካላት ምስ እንርኢ፣ ሉዊ ቪታን፣ ክሪስቲያን ዲዮር፣ ቨንዲ፣ ቡልጋሪ፣ ሄነሲ፣ ታግ ሆየር፣ ጂቫንሺ፣ ሰሊንን ካልኦትን እዮም። እዞም ትካላት ኣብ ዓለምና ገለ ካብቶም ብዋጋ ክቡራት ብራንድስ ምዃኖም ዝፍለጡ ኮይኖም፣ ብሰለብሪቲስ ምውዕዋዕ ወይ ከኣ ኣድቨርታይዝ እንዳተገብረሎም እንርእዮም እዮም። ብዘይካዚ ትካል LVMH ኣብ ወፍርታት ሪል ስቴትን ጥንታዊ ኣሳእልን እውን እንተኾነ ዘይነዓቕ ወፍሪ ከም ዝገብር ይፍለጥ። ኣብዚ ግዜ እዚ ከባቢ 173 ቢልዮን ዶላር ዝውንን ኣርኖ ካብ ክልተ ኣንስቲ ሓሙሽተ ቆልዑት ከም ዝወለደ ዝፍለጥ ኮይኑ፣ ኩሎም ደቁ ከኣ ኣብ ምሕደራ ናይቲ ትካል ዝነጥፉ እዮም። ዝኸበርኩም ተኸታተልትና፣ ናይ ሎሚ መደብና ነዚ ይመስል ነይሩ። ኣብ ዝቕጽል ብኻልእ መደብ ክሳብ እንራኸብ፣ ላይክ፣ ሳብስክራይብ ኤንድ ሼር ብምግባር ቤተሰብ ናይዚ ቻነል ክትኮኑ እንዳተማሕጸና፣ ብሩኽ ቅነ።